ክንዲ ዓመት ይግበረልና። Oh my God! ኣምቦፍ የለን ኣብ ኤረትሪ፣ እንታይ እሞ ክንገብር? ቅርጺ የለን፣ ቆርጺ ማፊ፣ ገጽ ገጽ ክንዲ ኣማራውት ደኣ ኣትዋ። ኣቱም ሰባት። እንታይ ናበይ ኢኹም ትኸዱ ዘለኹም? እዚኹም ዳ ዓድኹም ዘይትኣትዉ። ኣንቱም ሓሰውቲ። ድልኽ። ድልኽ፣ ድልኽ። ጎይታይ ኣፈወርቂ። ጎይታይ ኣፈወርቂ። የብለለይ እልኽ። ሓንቲ ቃል እዚኣ። በኢየሱስ ስም። ኣታ ጋርቤጅ! ዮው ሰላም ዩቱብ፣ ዳሕና ዶኹም ምጸናኹም? ቅዱስ ዮን ከዓ ኣውጽሓኩም ኣውጽሕና ንሓድሽ ዓመት። ዓመት፣ ዓመት። ርሑስ ኣውደ ዓመት ይግበረልና። ሓድሽ ዓመት ናይ ሰላም፣ ናይ ደስታ፣ ናይ ራህዋ ዘመን ይግበረልና። እስኪ ሎማዓንቲ ንሓድሽ ዓመት ደስ ዝባሃሉ ቪድዮታት እኒኦ ብሓደ ኮይና ሪኣክት ንገብር ኢና። ሓደሽ ቤተሰብ ጣሊኹም ሰብስክራይብ ላጎ ፋሚሊ ምዃን ተዋሊኹም እዚ ቪድዮ ዝተመችኩም ላይክ ምግባር ከይርሳዕ። ንኸድ እስከ ናብ ቪድዮና። ሸር በሎ ብሙሉኻ፣ ሸር በሎ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት ኣብ መጀመሪት እናትኾን እስኪ ብናቃሉ ቪድዮ ንጀምር። ሕራሽ። ርሑስ ኣውደ ዓመት ኸበራ ሒዝና ዶ ክንፃወት? ዋ፣ ኣታ፣ ኣታ፣ ኣታ ቃል ዓርከይ፣ ሱራ ብዝጥዑም ድምፂ ዶ ክደርፈልካ፣ ደርፊ ዶ ከስማዕካ? ኣነ ዝደሊ ምሳኺ ምዕላል ዘይገለጽኩልኪ ኣለኒ ውህላል። ዋላ ይዋህለል፣ ዕረፈይ ትግለጸልና። ዕረፍ፣ ዋላ ይዋህለል። ታይ ማለትካ እዩ? ደራፊ እኮ እየ መስለኒ። ንቤተሰብካ ዶ? ኣረ ንባዕለይ፣ ኢንተርናሽናል ደራፊ እኮ እየ። I am international single። ኣታ ኣብ ኢንተርናሽናል ሲንግል። በቃ እዛ ሲንግል እዚኣ በስመ ኣብ። ሲንግል የኾነ ይልበሃል፣ ሲንገር እዩ። ጥበብ ግን ፍረዲ፣ ፍረዲ ግን፣ ፍረዲ ለሰብ ሞያ። ኣታ ዕረፍ፣ ጥበብ ፍረደ ይትበል። የብለይ መዓልትኻ ኮይትሞ እቲ ዕረፍ። ኣርቲስት እኮ እየ ብሮ። እዛ ናይ መጀመርያ ደርፈይ የስማዕካ እየ ድኻ። ሰሚዐያ እባ። ፈቲኻያ ደሞ? ፈትየያ፣ ትውድእ ተላ። ክዝርግሐካ እየ፣ ሃመ ና ገጠር ማእሲ። ኣታ እስኻ ልመን ትወቅዕ፣ ኸይድ። ኣይ፣ ብላዕ፣ ዕረፍ። ደሃይ ነረ ኸይድ። ብላዕ። ጥበብ ግን ፍረዲ፣ ያ፣ ጥበብ ግን ፍረዲ ይባል እዚ፣ ያ። ጥበብ ትፈርደልካ ተኾይና ሓው፣ ኣብ ለይ መዓልትኻ። ክብልዐለይ፣ ክብልዐለይ። ዘይድገም ሃዋርያ፣ እሺ። እንታይ ድልኽ ድልኽ? ኣይ እኮ ደድሕሪ ድልኽ ድልኽ። ድልኽ ድልኽ። ጎይታይ ኣፈወርቂ። ጎይታይ ኣፈወርቂ። የብለለይ እልኽ። ሓንቲ ቃል እያ እዚኣ። በኢየሱስ ስም። ፉእ! ኣብኣ ኮነ ክበል ሳዕምኒ፣ ጽግዕ ዝበል ሳዕሚ ማለት እዩ። ሓንቲ። ኣይ፣ ከምኡ ዓይነት ቅጣዕቲ ቅጣዕና ኣነ። ዮ? ናብዚ ገጽኪ። ኧረ፣ እዚ ዴሳይ በቃ፣ እዚ ኣፈወርቂ ማለት በቃ፣ ኣነ ብጣዕሚ እዩ ዝገርመኒ፣ ባይ ዘ ወይ፣ ማርያም። ኩሉ ግዜ በቃ፣ ዘወጠትነቱ ኣይተጠቐመላ ይመስለኒ፣ ኣሕዋት። እዛ ወዲ 20፣ ወዲ 30 ምናምን ምናምን እንዳሃለ ኣይተጠቐመላ። እ? ላሰርሐ ምናምን የሕሊፍዋ ማለት እያ። ወጣትነትና ንጠቐመላ ሕዚ እያ፣ ንጠቐመላ ሕዚ። ሲሪየስ? ኣማወርያ ኢኻ ትኾን። ወዲ 50፣ ወዲ 60 ምስ ኾንካ ኣማወርያ ትኾን ኣለኻ ማለት እዩ። ናቃ፣ ዘይድገም ሰብ እዩ በቃ። ኣቢልኪ ሕጂ፣ ኣባ ቆልዓ ሕጂ፣ ኣየ፣ ሕጂ። ከምዚ ዝበሃል የለን፣ ሓንቲ ግዜ ኢልካኒ ኢለካ፣ ናብዚ፣ ናብዚ ዘይረሲዕ ማለኽ ትወድያ። ቻው። እሞ ዘይተዳለኹ ጸኒሐ፣ ዘይተዳለኹ። ኣይምልከተንን እዩ። ሃዋርያ፣ ሃዋርያ ርጉም ሰብ። እሺ፣ ዜና በዓል፣ እሺ። ዜና ዓመተ በዓል። በዓል ተተሓሒዙ ናህሪ ዋጋ በጊዕን ጠልን ካብ ሰባት ሓሊፉ ንባዕለን ነዘን ጣል ነባጊዕን ከም ዘደንገጸን ኣብ 17 ዕዳጋ ዝረኸብናዮ ነጣል ነባጊዕን ሓቢረን ኣላ። ናብ ዝርዝሩ ንሕለፍ። ሕዚ ንርከቦ ድማ ምስ ምኩት ጤል እዩ። እስኪ ምኩት ጤል እስኪ ብዛዕባ እዚ ዕዳጋ እንታይ ዓይነት ሓሳብ እኒአካ? ሸወጥትና ብጣዕሚ እዮም ጨካናት። ሰብ ኣሽምባይዶ ስጋ በሊዑ እንቋቑሖ በሊዑ ክውዕል እውን ኣይደልዩ። ለኣየይ ብ3,000 እዩ ካብ ዕዳጋ ገዚእኒ። ኣንተ ወገን ብ8,000 እየ ገዚአ እዩ ኢሉ ኣምሓለኒ። እዚኦም ምንም ዓይነት ፍርሃ እግዚኣብሔር ዘለዎም ሰባት ይኾኑ። እሺ ኣቶ ቃፍራ በጊዕ፣ እስኪ ብዛዕባ እዚ ዕዳጋ እስኪ ዝኾነ በለና። ኣዋጊዕ ሃሳሳት ኢና ንበሃል። ይኹን ደኣ እምበር ንሕና ሃሳሳት ኣይኮናን። ምኽንያቱ ንዓና ብኽባር ክሸጡና ተለዉ ብርካሽ ኣምፂኦም ብጣዕሚ እዩ ዝስምዐና። ስለዚ ንሕና ሳዕሪ በሊዕናስ እዛ ኩላ ኣሽሓት ክንሽወጥ ኣይግበአና እዩ። ንመላእ እምነት ክርስትና ድማ እንኳዕ ኣብፀሐኩም ናብዚ በዓል እየ ክብል ይደሊ። ኣሜን፣ ኣሜን፣ ኣሜን። እንኳዕ ኣብፀሐና። ካብ ኣጣልና ካብ ኣጊዕ ከምዚ ምግባር ተጀሚሩ ምርጥ ዘመን በቃ። ዝኾነ ዘመን ኢና እኒና፣ ንኸድ፣ 2017 ማለት እዩ። እና እስኪ ንኩልኹም 2017 እስኪ ናይና ዘመን ይኾን፣ እስኪ ናትና ዘመን ይኾነልና እስኪ ኣሕዋት። ዋጋ ደርሆ ኣብዚ ሎም ግዜ እሺ። ኣታ ሎምስ ክፉእ ዓይኒ ክንርኢ ኢና። ደርሆስ ከም ጤል እንዳተጎተተ ይኸድ ኣሎ። ኣታ ናበይ ዳ እናጎተትካ እዩ ትኸድ ኣለኻ? ኣታ ደርሆ ብናይ ጤል ዋጋ እናተገዝአ እስኪ ደክና ይቅር ክሓቑፈስ ምጉታት ትንእሶ እኳ። ግዜ እዩ ኣሕዋት፣ ግዜ እዩ በቃ። ይቅር ላጎተትካ ትወስደስ ይንእሶ እዩ፣ ስለ እሱስ ይንእሶ እዩ። እስኪ ኣሕዋት ኣብዚ ናይ ሓፍትና ለለ ጉድ ኢና ርኢና፣ እስኪ ንረእያ። ጋይስ፣ 10 እንቁላል። 10 እንቁላሊሕ እያ ትብል ለላ፣ 10 እንቁላሊሕ። 10 እንቁላል ይበላለት ነው የተባረከ። ውይ በል ኩልኻ ሕዚ። ውይ በል። ክዳንካ ቅደድ ሕዚ ስኻ። ቅደዱ ከምዚ ጌርኩም ክዳንኩም። ኣረ ሰበይቲ እያ። እዚኣ የለ። ሰሞኑን ምግብ መብላት ይቻላል ነው። አፌ ራሱ እየጠበበ ነው ፋሚሊ። አፌ ራሱ እየጠበበ ነው። አፌ ሲጸብና ያትልናል። ዝለኣክለ እቲ ዝጸውዩ። ኧረ፣ ኧረ፣ ደገ ሓፍትና። ናይ ደልዋ ቢል ዋቂዕ ዝኾነት ሰበይቲ እያ እምበር ከርእሲ ኣለኪ ዶ? ነሽነሽ። ኣብ ሽረ እንዳ ስላሴ ሓድሽ ትካል ተኸፊቱ ኣሎ። ኤጀንሲ መራኸቢ ፍቑራትን ደለይቲ ሓዳርን ሲራክ። ኦኬ፣ ሲራክ ሓውና፣ ንህቦም ኣገልግሎት እንታይ ግልጋሎት ኢኹም ትህቡ? ሹገር ማሚ ነራኽብ፣ ሹገር ዳዲ ነራኽብ። እዚ ኧረ ሽረ። ኤጀንሲ መራኸቢ ፍቑራት ሹገር ማሚ፣ ሹገር ማሚ ነራኽብ፣ ሹገር ዳዲ ነራኽብ። እሺ። ሹገር ዳዲ፣ ሹገር ማሚ ንዘይተረዳእኩም፣ ሹገር ማሚ ማለት ሲ ከምዚ ሓንቲ ሃብታም ኣረጊት ኮይናስ፣ በቃ ኣነ ኣሪገ እንድየ ምስ ንኣሽቱ መንእሰያት ክዘናጋዕ ዝበለት ማለት እዩ። ሹገር ዳዲ ማለት ከዓ በቃ ገንዘብ ክኣርግ ገለ ይኣርግ ምሽ፣ ሽዑ ኣሪጉ እንድዩ፣ በቃ ገንዘብ ኣለኒ ግን ምስ ንኣሽቱ ደቂ ኣንስትዮ፣ ቁሩብ ጠንቀንቀን ክብል ገለ ማለት እዩ። እወ። ካልእ ፍቕረኛ ደለይቲ ንራኸብ፣ እሺ። ሓዳር ደለይቲ ንራኸብ፣ እሺ። ሓዳር ደለይቲ ንራኸብ። ኩልኻ ኮሜንት ጸሓፍ፣ ሕዚ ንራኸብ። ስልካ ቴክስት ክገብረልኩም እየ፣ ኩልኩም ኮሜንት ጸሓፉ። እስከ ሓዳር ደልዩ ሰባት ኣብዚኣ። ሽጎር ማሚ ዲያስፖራ ንራኸብ። ዋይ፣ ክሳብ ዲያስፖራ እዩ ትካልኩም ዝርግሕኡ። በስመ ኣብ። ሹገር ዳዲ ዲያስፖራ ንራኸብ። ኣድራሻ ሽረ። ዛሬ ቪዲዮቹ ትግርኛ ነው። ከመይ ኣለኻ? እዝነይ ድዩ? ዋይ፣ እንዳውስ ከመይ ኣለኻ? ሰላም ድዩ? ሰላም እዩ። ከመይ ኢኻ? ከመይ ኢኻ? ደሃን ዶ? ደሃን ዶ? ደሃን ድኻ? ደሃን ድኻ? ኢትዮጵያዎቹ በእናተ ላይክ ነው፣ ኤርትራ ነው ወይስ ኢትዮጵያ ነው? ሁሎቹ አንድ ነው። ኧረ ሂንዳውያ፣ ተኣምሪ፣ ተኣምሪ፣ ሳታ፣ ኣታ ተኣምሪ። እስኪ ኣሕዋት ኣብ ላይቭ ለለ እንታይ እዩ ዝግበር ኣሎ? እንታይ ኢና ንርኢ ዘለና ኣሕዋት? በቃ ገሪምና እዩ። ኣነ ሕዚ በቃ እንታይ እዩ በቃ እዚ ላይቭ ስላው ኢልኮ ኣሎ ኣለኹ። ማሕበር ዓዲ ውዒል ይብሎ። ዋየይ። ዋየይ። ዋየይ፣ ዋየይ። ኧረ፣ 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 ኧረ። እንታይ ኢሉ ግበሩ ኣሎ ኣሕዋት? ዋየይ። ጭራሽ ኣብ ቲክቶክ ላይቭስ ዋየይ። ዋየይ፣ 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 ዋየይ። ካልኣይ ክፋል እያ እዚኣ ናይ ዋየ ዋየ። ምሳኻ ኮይኑ መዓለይ፣ ኣጸሊልክኒ ንዕለይ፣ ኣጸሊልክኒ ንዕለይ፣ ኣጸሊልክኒ ንዕለይ። ዋይ። ሸዊት፣ ሸዊት፣ ሸዊት። ላላስ ሓባ። ሩታ ስጉመኒ። ባዕልኺ ኣድሚን፣ ኣይትሓትኒ። እስኪ ኣሕዋት ዋየ፣ ዋየ ብደስታ ተኾይና ደስ በሃሊ ብቻ ካብዚ ዋየ ኢሉ ዘመን ኣሰየይ ሉል ዘመን እስኪ የምፀና ኣሕዋት። እምበይ በምስ ተቐፂልናማ ዋየይማ ዕንዱ ሓውና ለለ እስኪ ኣብ ፍቕሪ ኣትዩ እኒኦ። እስኪ ኣብ መንጎ ፍቑራት ኣይትእተዉ ይብለና ኣሎ እስኪ። That's not fair, you know? ንዓይ ክብሪ ኣለኒ፣ ሽመይ ኣለኒ። ወይ ዓንዶም ትብልኒ ወይ ከኒ ዕንዱ ትብልኒ ወይ ከኒ ጣጣማ ዓንዱ ትብልኒ ብሽመይ ክፀውዐኒ ብግቡእ ማለት ከምቲ ንስኺ ትብልዮ ማለት እዩ። ብልክዕ ማለት እዩ። ንዓይ እዚ ይጥም። ይቕሬታ ይተሓዘለይ፣ ይቕሬታ ይተሓዘለይ። ተዛረቢ፣ ሚት ገይረልክ። ኦኬ። ያ፣ ብዝኾነ ግን ጸገም የብሉን ከምኡ ምግባር ኢኻ ዝሓወይ፣ ግን ነብስኻ ጥራይ። ኣባላሻቶ እኮ እዚ ኣሕዋት፣ ዝሓወይ ላበለት ኣባላሻቶ። እሱ የፍቅረኪ ሞትኩልኺ ግዛዕ ኮንኩልኺ ምናምን ምናምን ላለ ዝሓወይ። ኧረ። ነብስኻ ነቦይ ነደይ ኣትየ ኣፍቂረያ ፈትያ ኢለ ኣነ ዝዛረብ ሰብ ኣይኮንኩን። ኣነ ንስኻ እዚኣ እንዳለ ኣነ ንስኺ ናቲ ህይወት ንነብሮ ወይ ከን ኣነ ንስኺ ናቲ ህይወት ንጓዓዞ፣ ኣነ ንስኺ ንጓዓዞ ንነብሮ ተኾይና ከን ኣነ ንስኺ ንፍጽሞ። ሓውናይ ነእቱ ገለ ነእቱ። ኣነ ንስኺ እንተተፋቒርና ኣርባዕተ ነጥቢ። ዝኾነ ይኹን ካበይ ክመጽኺ ኣበይ ትነብሪ እንታይ ኢኺ ወላ ሓንቲ ኣየገድሰኒ። ኣነ ንፍቕሪ ኣሚነ ወከኒ ንፍቕሪ ተጓዓዘ ንዝኣትዎ ንዓይ ዘጣዓሰኒ ወከኒ ንዓይ ከረዳእኪ ዘብለኒ ምኽንያት የብሉ። ምኽንያቱ ኣብ መንጎና ሰብ እንድሕር ተኣትዩ ከረዳእኪ ንስኺ ተእቲኺ እንታይ ክመጽእ? ብዙሕ ዘረባታት ክመጽእ፣ ብዙሕ ነገራት ከኒ ይዛረቡ ማለት እዩ። ከም ዝረኣኹ ከቢድ እዩ። ብቻ እስኪ ኣብ ላይቭ ከምሳት ምፍቓር ምናምን ምናምን ከቢድ እዩ። ክብል ለለይ ንሸይ ክእቱ ድያ። ብቻ እስኪ ፕራይቬስ ምናምን ምናምን ተልኾን ዛምዛ ዓይነት ነገር ሓሪፍ እዩ። ጌታቸው ረዳ እስኪ ዝኾነ ምስ ቴድሮስ ዝበሃል ጋዜጠኛ ዝገበሮ ቃለ ምልልስ ነይሩ። ስክሪን ኣያ ንመለስ። አንተ ልበል ከዚህ በፊት በተደረገውም ቃለ ምልልሳችን በአንተ ስለቀጠልኩ ለቅርበትም ይመቻል። አንቱ ለዘለፋ አይመችም። ጌታቸው በቃ ጌቹ በቃ ምንም ኣይተኻለኝ ብቻ እስኪ። ነገርኩም ፋሚሊ ምዃን ከይትርስዑ። እዚ ቪድዮ እዚ ተመችኩም ላይክ ምግባር ከይርሳዕ።